ወገነይ ወገንካን ይወበሎ ዓለተይ ዓለትካን ይወበሎ ከበሳ ምዳሕትን ይወበሎ እምነተይ እምነትካን ይወበሎ ውድበይ ውድብካን ይወበሎ ሰልፈይ ሰልፍኻን ይወበሎ ዝዙሮ ኣለዎ ኣስተውዕል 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 ሰላም ተኸታተልቲ ናይዚ ቻነል ከመይ ትኾኑ ጽቡቕ ክትኮኑ ናይ ወትሪ ትምኒትናን ባህግናን እዩ ሎሞን ከም ወትሮ ኣገዳስን እዋናውን ትሕዝቶታት ሒዝናልኩም መፂና ኣለና ክሳብ መወዳእታ ናይዚ መደብ ምሳና ክትጽንዑ ላይክ እናገበርኩም ድማ ናብቲ ፕሮግራምና ክትሳተፉ ንዕድመኩም ግዜ ከይወሰድና በቲ መጀመርያ ክፋል ክንጅምር let's go. Iran, and over the next 10 or so minutes we'll bring you our daily briefing with the key updates on the conflict. And let's start with some of today's main developments. President Trump halts plans to attack Iran's energy infrastructure after what he calls productive conversations with Tehran, but Iran denies the talks took place. The price of oil tumbles and stock markets surge as the global economy responds to Donald Trump's comments. Israel and Iran have continued to launch waves of attacks against each other. More heavy blasts were heard in Tehran this morning after Israel said it had begun wide-scale strikes targeting infrastructure. Israel's war cabinet orders the military to accelerate the targeting of bridges over the Litani River in Lebanon, claiming they're being used for terrorist activity. The Lebanese president calls it a dangerous escalation. انتهينا نسمع زلنا كم تريو زلهم إسرائيل ولا كمس إيران تواقع زلا مس إيران زلوا كنتاتي قصل تلو دونالد ترامب دما نتي غير وزن بري متن قطاتات على العلوان تلو اتكوينات بزبر تعمل كي قصل كم زلون نابنا تزتري وزلهم أبزي channel وين كم تزدل كافر نقبر زي لنا إسرائيل أب ليبانوس قبر زلنا يبحق زحزنيو كم تري وزلهم نتي دبوب ليبانوس مستحقر زراغ بين توتات كنداي زغونت تقرسي كم زغيرا عنيات طلا سلازي التكوينات ناي إيران مس أمريكا إيران مس هجرات خليج قال ملعب زبالة لزلو تقندي إسرائيل تقبروا زلا كنت عبد بداب أبز قربيتا ليبانوس يعني نادب دبدما تسع في حل حجي نتي دبوب ناي ليبانوس مستو ما أكل ليبانوس نزرع خبوا بين توتاد ملو سيرات لازم على الدماء تفتقرص ناي تهاجر أكيد تفتقرص عني سلوزلو دن دحرجون التكونات أزي كبيدي كون نخقوا سرون بتحتيهم نخقبروا دما فيك أدام هاي سقمتي زبال زلو إذا كم زيلو نهلو غلو ناب إيران ون أنت خونك كجف زغنا ما تقعتي قبر له إيران ون بقديهم صغير لا يكون انتريهم دلا إيران ون حيال زغنا قبر ملسي تهب كم زلا إذا نقر زلو تي إذا نريوس أنا هنا كاب تل أبيب كاب إسرائيل دوس زلو سألتاتيو سلزي بزح ما تقعتها تاب إيران أب إسرائيل وني هري قبر كم زلون again أبزح نقرات وني هارمهم زلو إيران يوزن الجرزلو مع كلام مبراق تنهجرات خليجون يهرما كم زلوا أب زغط زينا أب تزغط المدبات نهريو كم فتنينا سلازم تكوينات بزبر تعمل يقص على دونالد ترامب ترايو مونغو دراما خجبرن مونغو زخني لوط يجبر كم زلو كريد فتن زلو بت أب كون الناتكن سو نعوز زنت أبارك كنتات ريالنا تكوينات بزحية لملك يقص كم زلو ترايز الرزلو እጂ እንታይ ኣሎ ኣብዚ ክንርድኦ ዘለና ትኩናት ማዕረቲ ኣብ ባይታ ዘጋጥም ዘሎ ከምኡ ድማ ኣብ ሚድያ ናይ ናራቲቭ ወር ከም ዘሎ ኣብቲ ሚድያ ዝግበር ዘሎ ኩናት ብፍላይ ዶናልድ ትራምፕ ካብታ ኣብ ባይታ ዝግበር ዘሎ ኩናት እቲ ናይ ሚድያ ኩናት እዩ ዘገድሶ ዘሎ ስለምንታይ እቲ ኣብ ሚድያ ዝዝረብ እዩ ነቲ ዕዳጋታት ዝወስኖ ወይ እውን ዓብ ፅልዋ ዘለዎ ነቲ ናይ ካፒታል ማርኬትስ ስቶክ ማርኬት ካልእ ከምኡ ነቲ ኖርማል ዕዳጋታት ዝጠቅም ዝፀሉ ዝያዳ እቲ ዜናታት እዩ ስለዚ ነቲ ዜናታት ብዝተፈላለየ መንገዲ ሓበሬታታትን ከምኡውን ምትላል እናተጠቀምካ ክትቅይሮ ክትክእል ኣለካ ወይ ክትቋፀሮ ክትክእል ኣለካ እንተዘየለ ኣብ ባይታ ዝገብሮ ዘሎ ቀደም ክውዳእ ነይርዎ በቲ ዶናልድ ትራምፕ ዝበሎ ክሳብ ሕጂ ግን ዝኾነ ይኹን ናይ ምውዳእ ዓቕሚ የብሉን ሕጂ ንመለስ ናይ ሚድያ ናይ ዶናልድ ትራምፕ ሚድያ እንታይ ይብል ኣሎ እቲ ካልእ ሚድያ ከንታይ ይብል ኣሎ እቲ ዶናልድ ትራምፕ ቤዝ ናቱ ዝሰምዖ ሚድያ እንታይ ይብል ኣሎ ንስማዕ Information has changed over the weekend, but these were the military installations in addition to the energy installations that were hit or targeted anyway by Iran. You had a refinery north of Tel Aviv near Haifa. You had a refinery here on the west coast of Saudi Arabia, a long way away from Tehran, just across the Strait of Hormuz in Kuwait, Qatar, and UAE. But that's just some of them. Okay. كم تريو زلهم أنت هيزبل زلو أبتنا يتعات لاباتات بعبيو
أبرتي عتهرم كم زلا إيراني زنقر زلو بفلاي تاب إسرائيل زلو تاب هيفا زلو ريفاينري يكون مخازننا ناين دادناتهم تتقاقامي حريماتهم زلا زنقر زلو سلازي أب إسرائيل ون بفتصم كنا عاوزي كل كبيت زخونة كسارة يريد زلا إيران زخونة قلنا إسرائيل الأماناتهم كينو زخدة سلا زخونة تكينا دما بفلاي نتنياهو همتن العالي زدليو كينا سلا زنبر رزي نتزوردو زلو كسارتات كرعي دليوني زلو كزربونا دليوني زلو نتن هجرات عرب جن كابزو كينات زي ولا حنت مقصبية بالله ولا حنت مقصبية بالله يس ناي إيران مراحكم وطلنا يبلو إيران مرة حنت ميتو إسرائيل قبل كوين قمة صومية سلزي they are the biggest losers سابزو كينات زي تن هجرات خليج تم زعبي كسارة زلو صومية هنياتو إيران ودي قامالت تي ناي جود بقوم شجر تفتح مالتها يكونن مجابريات تنبركهم عبتنتنياهون إسرائيل لكعكم توم كالو تاب قرباب توم زلو فلسطيناويان قالهم كاينهم كنبرون تزيكلهم ويكم ليبانوس ويكم سوريا غيرهم اقر كتولهم يم سلازي ولا زي تتفتح حدو نيران نفتح زخل عام خمسة لرينا لنا كسمعكم دونالد ترامب كاب محر تسفهم راسو لزلو حجك نقركم يتحسوت ناتو تصعد حسوت مخانون كابون لعل دماغ قبرو زخل كم زي اللي دور دارقه فليج املو انصارو زباب زلو زربان كسمعكم كفتني anyway أبزي أنت كن رينا نشتي نقتل أنت هاي مسيلكم. That's just some of them, okay? So this is what we try to do on this map. All these little different colored dots, all right? Red represents a plant, yellow is a port, green is storage, and blue is a field. And what I see here, well, Kuwait, Bahrain, Saudi Arabia, all this is on the west side of the Strait of Hormuz, which essentially, it could be less than 100 miles for a drone. كم تري وزلهم زيهم دريوم زلو تحت غرصتات يوم ني إيران بغلي لك هرموهم زخلو ساتم دما كي عند عرقينو ناينو دادي بلانت ويون ناي غاز كخون خل بتشات قينو بورتي ودب مالتيو قتلات قينو ستورج مخزن مالتيو كم دما فيلد تناينو دادي بوتاتات سلازي ازيوم كلهم تريوم زلون تصفصيفهم زلون إيران ازيوم قربايوم بغلي لك هرموهم تخليا نزخ كلا خل زغل عقب دما أبتناقرات عربية لن سلازي إيران كند منتاي قبلتنت ويكا ليفرج كم زلوا أبزي ردو كوينو لمالتيو نزي دلي تاخد قبرك كم تخل نحر تفلت كوينكا then they have higher hand زلع عليه قبل تسمع عنه تعلم ويون دونالد ترامب كمونة هجرات عرب كسمع له زغلا ويون كحمم ماله زغلا عاقم سلزلون نايقد اليوم تم هجرات عرب يكون قالوت نخصم عوام أجي دونالد ترامب زقبرو تاكتيك كن فتنينا مجمع دونالد ترامب حسوت كم سزاربه أبزي وانزي نصور كوين الله كريه يكون كفتني because أتتاكتيك نايكويناتو ممكن سمعوا أنتي قبر سفتن زل دونالد ترامب. Week 4 of the West Asia war, after 24 days of fighting, there is some hope, some indications of de-escalation. And it came from Donald Trump himself. The US president has delayed his latest attacks. Instead, he's focusing on diplomacy. He says talks are underway for a complete resolution. And this is coming after a brutal weekend of fighting. We saw missiles thudding into Israeli cities. We saw threats and deadlines from the White House. And as usual, defiance from Tehran. So will this lead to a meaningful de-escalation? Let's look at Trump's message first. حجي أبزي ملغت دونالد ترامب زقبرو انترينا حدا نقر كأدميو كان نصرو زلنا كردانا زلو التكوينات أب كمي زبالة مدرقي كايدا له اندهريلنا زبرت أكفالنا التكوينات ولا تامع التكوينات زجمرت الله كل نقر ماشي زجمر قدام سنبتي زقبر زلو قدام سنبت تزبرت أكوينات تزبرت عدبداب تزخف السقمتي أو قدام سنبت بفلا يدما عرب مشيت ناب قدام زوج حليتي يوز جبر زلو سلامتاي نزبل حتى دما بل سناتو دونالد ترامب اتعداقاتات ستاك ماركت قدام سنبت يسرعني تزي بوند ماركت كابيتال ماركت مولو يسرعني سلازي قدام عرب قدام ناي نغو ويون عربي ناي ليتي تقبرو تسقمتي انتي قبرلكا كومد ما قدام هريمكا سنبت بزرقاق ملختخ تقبر توعل نسوني تعداقاتات كونفيدنس بزين منقد كجمرو خدكلالك استفل عليه بروباغاندا يقبر يجي دونالد ترامب قدام برتع زخونه متقعتي يقبر ويون عرب مش جميرو دحر تعداقاتات برتع زخونه سقم توسيدو سنبتنا ينقو ميت ذا بريس بحال مدى ناتو بوليتيكانياتات نابت ميديا يخد انتي قبر شو استفل عليه حسابات أبغيسهم نيراشا ندادي قدا كان علينا عن إيران كم قبلنا استفل عليه تيوريتات أبغيسهم تايم قبل سفتنو نتي داقاتات كرقاقوة يم سفتنو سلز دونالد ترامب قبرها 24 من ساعات قبل كل إكزاكت اللي مستا مخفاتنا داقاتات رينيرو
እታ ዛሃባ ናይ 48 ሰዓት ናብ 5 መዓልቲ ቀይረ የለኹ ዝበለ ድማ ካብ እንታይ ዝብገስ ከም ዝነበረ ንምርዱ ዝኣክል እዩ እምበር እቲ ኩናት ክቕፅል ምዃኑ ኣብዚ እዋን እዚ ርዱእ እናኾነ ይመፅእ ኣሎ Eastern time on a Monday morning, which means what? The S&P futures are rocketing. Oil was down some 10% or so on the initial news. We have no idea. It's gone up a little bit more after the Iranians rejected the idea that there were any sort of direct talks. But this 5-day stretch, which conveniently is the entire time that the entire market is open, is going to be one where he's trying to calm the waters. Initially, spot prices on gasoline, the way that things work is that when oil prices come down, that means in about 2 to 3 days, we should also begin to see some of the gas prices go down. He is looking for that billboard flashing all across America. He wants to see people see a reduction in the gas price. However, a couple things before we bring in Trita Parsi. ሕጂ እንታይ እዮም ዝብሉ ዘለዉ ብትክክል እቲ ዶናልድ ትራምፕ ዘለዎ ጸቕጢ ወይ እውን ነቲ ለውጢ ክገብረሉ ዝመረፀ እንተለዎ እቲ ኩነታት ካብ ቁፅፅር ወፃኢ ከይከደ ከሎ ዕዳጋታት ብርቱዕ ዝኾነ መጠንቀቕታ የርእዮ ነይሩ ዓብይ ክራሽ ናይ ቁጠባ ከጋጥም ከም ዝኽእል ይርኢ ስለ ዝነበረ ተቐላጢፉ ምስ ዝኾነ ሰብዲ ወላ ምስ ኣገዳሲ ሰብዲ ተዘራሪቡ ገለ ውሳነ ከብ ክኽላሎ ነቲ ማርኬት እስከተሃዳድኣሉ ዝኽእል ስለዚ እንታይ ማለት እዩ ዶናልድ ትራምፕ ናፃ ኣይኮነን ዘሎ እዚ ማለት እንታይ ድማ ቅልዑነት ናቱ ወይ እውን ቮልነራቢሊቲ ይብልዎ እዚ ሓጓፍ ናቱ ድኽም ጎኒ ናቱ ኢራን ፅቡቅ ጌሮም ኣንቢቦም ኣለዉ ባይ ዘ ወይ ኣብ ናይ ሃገራዊ ቴሌቪዥን ነዚ ጉዳይ እዚ ንዛረበ ዘለና ዶናልድ ትራምፕ ስለምንታይ ኣብ ዊከንድ ከም ዝዋግኦም ዘሎ ፅቡቅ ጌሮም ክገልፅዎ መደብ ኣሎ ብእንግሊሽ ተርጉሞ እሞ ክዘውርየ ኣለዉ እንታይ ማለት እዩ they really know ስለዚ እንታይ እዮም ዝገብሩ ዘለዉ ሳተፍካ ር ብዝተኻለ መንገዲ እቲ ዕዳጋታት ክረጋጋእ ከም ዘይብሉ ስለምንታይ እዩ ዝኸ እቲ ዕላማ እቲ ኩናት ብፅጋቦም ዝበገስዎ ስለ ዝኾኑ እቲ ክሳራ ናባታቶም ክኸይድ ክኽእል ኣሎ እቲ ክሳራ ብፍላይ ንዕዳጋታት ናይ ኣሜሪካን ረብሓ ናይ ኣሜሪካን ከምኡ ድማ ነቶም መሻርክቲ ናይ ዶናልድ ትራምፕ ቶም ቀንዲ ዘስምዕዎ ቢልዮነራት ዓበይቲ ኮርፖሬሽንስ ክሳራ ክወርዶም ክኽእል ኣሎ ንሶም ተከሲሮም ጥራዩ እቲ ውግእ ጠጠው ክብል ዝኽእል ጥራይ ደይኮነ ንዶናልድ ትራምፕ ፅቡቅ ጌሮም ከስምዕዎ ዝኽእሉ ድኻታት ስለ ዝሞቱ ወታደራት መፅኦም ስለ ዝሞቱ ዝስማዖም ነገር ኣይኮነ ወታደር እንታይ እሞ ጀስት another number ካልእ ቁፅሪ ናታቶም ብዙሕ ህይወት ናይ ሓደ ወዲ ድኻ ወታደር ክሳዕ ክንዱ ከገድሶም ኣይክእልኒ ከምስሉ ኢሎም እዮም ወታደራት ዝግደሱ ዝመስሉ እምበር they really ክሳዕ ክንዱ ዘገድሶም ኣይኮነ ስለዚ እቲ ኩነታት ንዶናልድ ትራምፕ ብዝስምዖ መልገዲ ኢራን ቤላ ገይሩ ተረዲቦም ኣሎ ሕጂ ፅቡቅ ገይሩ ተረዲቦም ኣሎ እንታይ ማለት እዩ እቲ ንሱ ዝደልዮ ዘሎ ካብ ምንታይ ይፈርህ እንታይ እዩ ንዑ ቀንዲ ሓሳቡ ዘቐይሮ ኣበይ ኢኻ ክትሕምሞ ትኽእል ኣብዚያ ተረዳድዮም ኣለዉ and this is going to create another very interesting one እቲ ዘገርም ግን ዶናልድ ትራምፕ ከምዚ ንሕና ንብሎ ዘለና ጥራይ ግን ኣይኮን በዚ መጀመርያ እንታይ ገይሩሎ ይብልሎ መሲልኩም ክልተ ሰለስተ ዓይነት መንገዲ ዝኽተል ዘሎ እቲ ናይ እስራኤል መራሒ ኣብ ከቢድ ዝኾነ ወጥሪ እትይዎ ከም ዘሎ እዩ ዝነገር ዘሎ ሓደ ናይ እስራኤል መራሒ በቲ ንሱ ዝኸዶ ጥራይ ክኸይድ ኣይደልን እዩ ዘሎ ነቲ ዶናልድ ትራምፕ ዝደልዮ ዘሎ ንሱ ይደልዮ የለን ሕጂ ኣብዚ ዝተፈላለየ ርእቶታት ይድወሃብ ዘሎ እስከስምዕዎም እንታይ እዩ ዘጋጥም ዘሎ ንዝብል ክንሪና thing on Iran's side which suggests that they have come towards any sort of compromise or even that they recognize talks took place. So there are a lot of theories doing the rounds now. One is that Trump is actually trying to sort of unilaterally declare peace to drive the price of oil back down, to allow him a little bit of thinking time with calmer markets, after which he then chooses to go back and bomb the hell out of Iran anyway. It's a bit like sort of hiding in a cupboard before saying boo. The other thing that you're alluding to is he's got scared. He suddenly realised that he doesn't hold the cards, that they do control the straits, that they are serious when they say they could literally hit every Gulf state salination plant, which makes the Gulf states so angry with America that that whole relationship is lost and that drinking water is lost and that the oil prices remain. ሕጂ እንታይ እዮም ዝብሉ ዘለዉ እዚ ዝተፈላለየ ቴዎሪታት ኢና ንሰምዕ ዘለና እንታይ እዮም ዝብሉ ዘለዉ ኣብዚ መጀመርያ ዶናልድ ትራምፕ ካብ ዓቕሊ ፅበት ዝተበገሰ እዩ ነቲ ዕዳጋታት ምስ መን ከም ዝተዛረበ እውን ርግፀኛ ኣይኮነን ምክንያቱ ኢራናውያን ምሳና ኣይተዘራረበን ዝብል መልሲ እውን ስለ ዝሃቡ ዋላ እውን ኢራናውያን ምስ ተዘራሪቦም ከለውን ካልእ ጌም ተጠቂሞም ክኾኑ ክእሉ እዮም ንሱ ድሓን ንግደፉ ዶናልድ ትራምፕ ግን ዓቕሊ ፅበት ስለ ዘለዎ ናይቲ ዕዳጋታት ዝኾነ ዘሎ ንዑ ነቲ ፖለቲካ ናቱ ይኹን ነቲ ኣጀንዳ ናቱ ንኩሉ ነገራቱ ወላ እውን ንሃብቲ ናቱ ብውልቁ ማለት እዩ ዓብ ኪሳራ ከስዕብ ስለ ዝኽእል ባዕሉ ዝኣወጀ እውን ክኸውን ይኽእል ይብል ኣለዉ እምበር ኢራናውያን ሕጂ ነቲ ኩናት ናይ ዶናልድ ትራምፕ ጠጠው ንኸብልዎ ወይ እውን ሕጂ ንግዚኡ ምቁራፅ ናይ ተኽሲ ንክገብሩ ብፍፁም ረብሓ የብሎምን ክሳራ ጥራይ ዘለዎ
ስለዚ ምክንያቱ እቲ ዕንወት ኦልሬዲ ብዙሕ ወሪድዎም ኣሎ ስለዚ ኩናት እዚ ሓንሳብን ሓዋሩን መፍትሒ ክረኽብሉ ዳ እምበር ንግዚኡ ጠጠው ኢሉ ዶናልድ ትራምፕ ዕዳጋታቱ ኣረጋጊ ከም ብሓድሽ ተመሊሱ ክጭፍጭፍ ምዃኑ ይፈልጡ እዮም they know already the game time ምዃኑ በቲ ካልእ ድማ ዶናልድ ትራምፕ እውን ናይ ብሓቂ ኣብ ደልሃመታት እዩ ከም ዘሎ እዩ ዝርድኦ ዘሎ እዮም ዝብሉ ዘሎ there's nothing ንሱ ዝገብሮ ንሱ ክቕይሮ ዝኽእል እዚ ኩናት እጂ እቲ ኤስካሌሽን ዶሚናንስ ዝብልዎ ኢራን ተቐቢሎም እዮም ኢራን ሲሪየስሊ ንረብሓ ናይ ኣሜሪካ ኣብ ሓደጋ ክእትዎ ከም ዝኽእሉ ተረዲቦም ኣሎ እዚ ማለት ድማ ንዶናልድ ትራምፕ ውይ ከተብሎ ተኮይንካ ኒውዮርክ በምህራን ጥራይ ኣይኮነ ንሃገራት ዓረብ በምድምሳስ ክትገብሮ ትኽእል ኢኻ እዚ ፎክስ ኒውስ መዓልታዊ ዝዛረቦ ዘሎ ማለት እዩ so if they can hit those things ነዞም ኣብ ጥቆም ዘለዉ ዕላማታት ኣበርቲዖም ክሃርሞም ትኽእሎም ከም ዝኽእሉ ድማ ኣረጋጊፆም ኣሎ ከም ዝኽእሉ ኣረጋጊፆም ኣሎ ስለዚ ነዚ ክገብርዎ እንድሕሪ ክኢሎም ደን እቲ ቃንዛ ናይ ዘን ንኣሜሪካ ብተዘዋዋሪ ብቐጥታ ነቲ ረብሓታት ናታ ብተዘዋዋሪ ድማ ኣብዚ ቦታ ዘለዋ ፅልዋ ብምሉእ ክርምስዎ ይኽእሉ እዮም እዚ ድማ ንኢራናውያን ሓደ ነገር ፕሩቭ ገይሩሎም ኣሎ ሓደ ነገር ነፂሩሎም ኣሎ ንሳቶም ነቲ ካርዲ ናቶም ኣብ ኢዶም ዘለዎም ካርዲ ኣዝዩ ንዓበየ ይኸይድ ከም ዘሎ እዚ ከዓ እንታይ እዩ ኣሜሪካ እንታይ ክትገብር ትፍትን ኣላ ብዝተኻእለ መንገዲ ነቲ ሚሳይላቶምን ኣፅዋሮቶምን ዝሰርሕሉ ዘለዉ ክድምስሶ ነቲ ዘይትድምስሶ ድማ ከም ዘይሰርሕ ንክትገብሮ ኣብ ውሽጢ መሬት ንዘሎ ድማ መእተውን መውፅእን ናይቲ ታነለስ ንክትዓፅዎ ኩሉ ዓይነት ፈተና እያ ትገብር ዘላ ስለዚ ኢራናውያን they must be also very careful ብርግፅ ንኢራናውያን መጠን እቲ ኩናት ዝነውሕ ዘሎ ሓደጋታት የብሉን ክንብል ኣይንኽእል ኢና ግን ብግምጣሉ ድማ እቲ ኩናት መዓልታዊ ተሓልፍ ዘላ ዶናልድ ትራምፕ ክንዲ ምንታይ ፀቕጢ ትፈጥረሉላ ካብቲ ዝገብሮ ዘሎ ዘረባ ካብቲ ዝብሎ ዘሎ ኣብዚ እውን ስምዕዎ ተዛሪቡ ነይሩ ዓጀውጀው ክብል ጀሚሩ ኣሎ The US president spoke to reporters this afternoon. They called. I didn't call. They called. They want to make a deal. And we are very willing to make a deal. It's got to be a good deal. And it's got to be no more wars, no more nuclear weapons. We'll at some point very, very soon meet. We're doing a 5-day period. We'll see how that goes. And if it goes well, we're going to end up with settling this. Otherwise, we'll just keep bombing our little hearts out. ከም ትሪእዎ ዘለኹም እንታይ ዝብል ዘሎ ንሳቶም እዮም ደው ኢሎም ለይ ናይ ብሓቂ ዓቕሎም ፀይብዎም ኣሎ ዲል ክገብሩ ይደልዩ ኣለዉ ንዘራረብ ኣለና ዝኾነ መፍትሒ ክንገብር ንኽእል ኢና ገለ እዩ ዝብል ዘሎ ብርግፅ እቲ ዘረባ ድማ ብተደጋጋሚ መን እዩ ዘረባ ዝደሊ ዘሎ ካብ ኩነታቱ ንሕና ንክንግንዘብ ክኢልና ኣለና ንሳቶም ምዛረብ የለና ናይ ምዝራብ ሸውሃት የብልና ምሳኻ እውን ይብልዎ ኣሎ ተዲኹም ንሎ ስለዚ ንሱ ግን ተደጋጋሚ ይድውሉለ ኣለዉ እዩ ዝብል ብግዳ ሓቂ ዶናልድ ትራምፕ እዩ ዝድውል ዘሎ ንሱ እዩ ብዝተፈላለየ መንገዲ ሽምግልና ዝሓትት ዘሎ ኩነታቱ ድማ ንሪዮ ስለ ዘለና መን ክሓትት ከም ዝኽእል ንሪኦ ኣለና ኢራን ዝኸሰርዎ ከሲሮም እዮም ተርፎም የብሎምን ስለዚ እዚ ግን he has everything to lose መዓት ነገራት ኣለዉ ክኸስሮ ዝኽእል ብዓብዩ እቲ ፖለቲካዊ ድጋፍ ናቱ ዝመፅእ ዘሎ ምርጫ ድማ ጥንባይቶናቱ እሱ እንተወዲቑ ድማ ዶናልድ ትራምፕ ኢለኩም እየ ካብ መጠን ንላዕሊ ብዙሕ ሃጓፋት እዩ ዘለዎ ገበናቱን ክትብሎ ትኽእል ኢኻ ዴሞክራትስ ነቲ ፖለቲካ ተተቆፃፂሮሞ ድማ መቓብሪ ሽዑ ክኽዕት ኣለዎ ቢካዝ ደይገነ ከፀልልዎ እዮም ምክንያቱ መዓት ፀላእቲ ገይሩ ዘሎ በዛ ኣካይዳ ናቱ መዓት ፀላእቲ ኣብ ውሽጢ ኣሜሪካ ባይ ደ ወይ ናይ ኢራን ኩናት ተወዲዩ እቲ ዝቕፅል ኩናት ናተይ በርሂለ ያሎ ኢሉ ከብፃልኩም እየ ፖስት ናቱ ኣዳልየ ነይረ ሕጂ ክደልዮ ስለ ግዜ ትወሰለይ እምበር ኣነ ዝቕፅል ዓውደ ኩናት ናተይ ተረዲእኑሎ ኢሉ ኣሎ ምክንያቱ the next war ኣብዚ ኸማን ኣላት ነዳልየልኩም ነይረ my next war is very clear ኣብዚ ቀዳማይ ኩናት ምስ ተወደደ ካልኣይ ኩናት ናተይ ንፁር እዩ ኢራን ምስ ተወደደ the greatest enemy America has is the radical left highly incompetent democratic party ስለዚ ነዚ ኩናት ናይ ኢራን ምስ ወዳኹ ፀላእየ መን ምዃኑ ፈሊጥ ኣለኹ ዝበርትዐ ፀላኢ ናተይ እቲ ፀጋም ወይ እውን ዴሞክራቲክ ፓርቲ ፍርቂ ናይ ኣሜሪካ ማለት እዩ ልዕሊ ፍርቂ እውን ብህዝቢ እንተሪኢኻ እዩ ስለዚ እዚ ሰብ እዚ ክንምንታይ ካብ ፅልእን ኣብ ባእስን ዝተመርኮሰ ፖለቲካ ከም ዘለዎ ስለዚ እንታይ ማለት እዩ እዚ ኩናት ናይ ኢራን ዝገብሮ ዘሎ ምስቲ ቀንዲ ውሽጣዊ ፀላእየ እዩ ዝብሎ ዘሎ ዝዓበየ ስዕረት ከም ዘጋጥሞ እዩ ዝገብሮ ዘሎ ምክንያቱ ኩሉ እቲ ኣካይዳ ናቱ መመሊሱ ኣንፃር ነቶም ዴሞክራትስ ዳርጋ መጀመርያ ዶናልድ ትራምፕ መፅኡ ቀዳማይ 6-7 ወርሒ እንተኾነ ዴሞክራትስ እንታይ ኢሎም ከም ዝቃወሞ ከመንጠፊዎም ነይሮም ኮንፊውዝድ ኮይኖም ነይሮም ምክንያቱ ዓብ ድጋፍ ናይ ህዝቢ ረኺቡ ነይሩ በቲ ዴሞክራትስ ኣብ ግዜ ባይደን ኣብ ኩናት ናይ ዩክራይን ዝገብርዎ ዝነበሩ ኣብቲ ናይ ትራንስጀንደር ዶ ገሎ እናበሉ ነዚ ዓለምና በፅቢፆም እዮም ነይሮም
ስለዚህ ትተጸላነት ሰማይ ደይቡ ስለዝነበረ እቲ ዴሞክራቲክ ፓርቲ ዝበሃል ብሕማቅ ተሳዒሩ ማለት እዩ ስለዚ ዶናልድ ትራምፕ ምስ መፀ ዳርጋቲ መንእሰይ ብፍሉ ፀሊእዎም ነይሩ ሕጂ እንተረኣዮ ግን ካብቲ ዴሞክራት ዝገደደ ሰብ ምዃኑ እቲ ደጋፊ ናቱ እቲ ሃርድ ኮር ንዑ ናብ ስልጣን ንክመፅእ ዓብ ፅልዋ ዝገብረሉ ኢንዲፐንደንት ሚድያ ፀለውትን ካልኦትን ድማ በብሓደ አንጻር ዶናልድ ትራምፕ ደው ይብሉ ኣለዉ ሕጂ ድማ ከም ትሪእዎ ዘለኹም ተመሊሱ ነዞም ዴሞክራትስ ምፅራፍ ንሱ ዝያዳ ደገፍ ነቲ ናተይ በይስ ክመልሰለይ ዝመስል እዩ ማለት እዩ እታ ናይ ኢራን ኩናት ግን ክሳብ ክንደይ ኣብ መንቀራቅሮ ኢትያቶ ከም ዘላ እዩ ዝንገር ዘሎ ስለዚ ኩሉ እቲ ኩነታቱ ክትሪኦ ከለካ ዶናልድ ትራምፕ ኣብ ጎረሩ ተታሒዙ ዘሎ ሰብ እዩ ሰፎኬትድ ኮይኑ ኣሎ ብኩሉ መንገዲ ሓደጋ ኣለዎ ካብዚ ኩናት ክወፃእ ፀቢቑ ይደዋፅኦ ምክንያቱ ተታዓዊተ ይልይሱ ነቶም መራሕቲ ቀቲለዮም ነቲ ሚሳይላቶምን ናይ ድሮን ዓቕምናቶምን ኣዳኺመየ ስለዚ ካብዚ ኩናት እዚ ክወፃእ ኣለኒ ዝብል ስነ መጎት ኣሎ ብዚ ሓንቲ ፅብቕቲ ኣበኪላ ዝብላ ክንሰምዓ እስከ because he completely underestimated the resilience of the Islamic Republic, and he believed that just a small push would cause them to either collapse or to surrender. None of those things have happened. None of those things are likely to happen. Yet he keeps on issuing various kinds of threats and then backing down either fully or in a halfway. So for instance, at Kharg Island, he struck the military installations but not the oil, reflecting again how clearly he signals that he is extremely sensitive to what happens in the markets and why the Iranians then have such leverage over him because of the manner in which they can completely collapse all energy markets if he further escalates. He is someone who doesn't have any good escalatory options, but he's not willing yet to go down the path of truly exploring what some good off-ramps would be. And I hope that he does so very soon, because I fear that we will end up in a situation, perhaps in 2 weeks, perhaps in 3 weeks, in which those the escalatory options will no longer be available to him. ብጣዕሚ ብሪልያንት ዝኾነ ሓሳብ ኢና ንሰምዕ ዘለና ነቲ ኩነታት ብቐረባ ዝፈልጥዎ ሰባት እዮም እዚኦም እንታይ እዮም ዝብሉ ዘለዉ ዶናልድ ትራምፕ ኣብዚ ሕጂ ክንሪኦ ከለና ነፍሲ ወከፍ መዓልቲ ትሓልፍ ዘላ ነቲ ኩናት ንክቋፀሮ ንኢራናውያን ድማ ከፍርሃሉ ዝኽእል ነጥቢ ከም ዘይብሉ ብግምጣሉ ኢራናውያን ንዶናልድ ትራምፕ ብኸመይ ከም ዘሰንብድዎን ብኸመይ መርገፂኡ ከም ዝቕይርን መንገዱ ከም ዝቕይርን ክገብርዎ ከም ዝኽእል እታ ቅሉዕነት ናቱ ድኽምቲ ጎኒ ናቱ ፅቡቅ ገይሮም ኣንቢቦም ኣለዉ ቀደም ነፂሩሎም ተዘይነበረ ፅቡቅ ገይሩ ነፂሩሎም ኣሎ ነቲ ወሽመጥ ሕርሙዝ ብቐሊሉ ክፈትሖ ከም ዘይክእል ንሱ ጥራይ ዘይኮነ ግን ካብኡ ንላዕሊ ነተን ሃገራት ዓረብ ንዕኡ ኣዝየን ኣገደስቲ ስለ ዝኾና ንዓታተን ብምብካይ ንዓታተን ብምድምሳስ ንዶናልድ ትራምፕ ኮምፕሊት ልሕቁኡ ክሰብርዎ ከም ዝኽእሉ ተረዲዎም ኣሎ ስለዚ እዚ እንታይ ማለት እዩ ነቶም ናይ ኢራን መንግስቲ ሞር ፀብለልትነት ከም ዘሎ ሞር ዕድል ከም ዘሎ ሞር መፃወቲ ካርዳ ሞር ሓያል ዝኾነ ካርድታት ከም ዝሕዙ ገይርዎም ኣሎ ዶናልድ ትራምፕ ድማ ብግምጣሉ ካርዲ ዝበሃል ከም ዘይብሉ ነቲ ኩናት ሕጂ ዋላ እውን ብኒኩለር የፈራሪህዎ እቲ ምፍርራህ ብኒኩለር እውን ለውጢ ከምፅእ ኣይከኣለን ስለዚ እዚኦም ናይ ኢራን መራሕቲ ዘለዉ ሕጂ ነቲ ኩናት እንታይ ክገብሩ ክፍትኑ እዮም ድሌታት ናቶም ሂቦም ኣለዉ ከቢድ ዝኾነ ድሌታት ኣሜሪካ ጠቕሊላ ካብዚ ቦታ ክትከይድ ኣለዋ ብምሉእ ናይዚ ኩናት ወሪዱ ዘሎ ዕንወት ድማ ካሕሳ ክኽፈል ኣለዎ ኢሎም ኣለዉ እገዳ ብቕፅበት ክለዓል ክኽእል ኣለዎ ኢሎም ኣለዉ ስለዚ ከበድቲ ጠለባት ገይሮም ኣለዉ ኣሜሪካ ክትቅበሎም ኣይትኽእልን እያ ግን እንታይ ይብል ፀኒሑ ዶናልድ ትራምፕ ካብዚ ኩናት እዚ ኦፍራም ክገብር ወይ እውን ክወፅእ እቲ ዝበለፀ ዕድል ሕጂ ዘለዎ ስለምንታይ ስዒረ ዝብል ቋንቋ ኣላቱ እንታይ እታ ስዒረ ድማ ንመራሕቲ ናይ ኢራን ብምሎም ቀቲለዮም ሚሳይላቶምን ድሮናቶምን ናይ ኣፅዋራቶም ዓቕሚ 67 ሚእታዊት ኣዳኺመየ እዚያተን ዓወት እየን ስለዚ እዘን ዓወታት እዚአን ኣምፅእ ኣለኹ ምስ ኢራን ድማ ኮፍ ኢለ ክረዳዳይ ነቲ ተሪፉ ዘሎ ኢሉ ምናልባት እገዳ ልዒልሎም ገለገለ ነገራት ድማ ገይሩ ነቲ ዕላማ ሃሪሙ እስራኤል እውን ጥዑይ ሃገር እንድሕር ኮይኑ ነቲ ንሱ ዝደልዮ ዝነበረ ገይሩሎም ኣሎ እዩ ስለዚ ካብዚ ንድሓር ኤግዚት ፕላን ናቱ ገይሩ ዝኾነ ፖለቲካዊ መዕለቢ ገይሩ ክወፀሉ ዝኽእል መንገዲ ከናድሎ እንተዘየለ ይብል እንተዘየለ ሕጂ ክወፅእ ተዘይክኢሉ እንታይ ከጋጥሞ እዩ ዝብል ዘሎ ሕጂ እንተደይወፅዩ ግዜ እንድሕር ከይዱ ክሳራታቱ እናበፅሐ ስለ ዝኸይድ ሳንክ ኮስት ኢፌክት ይብልዎ ኣብ ሓደ ቦታ ብዙሕ ገንዘብ ኢንቨስት እንድሕር ጌርካ ድሕሪኡ ክትወፅእ ከቢድ እንታይ ክትብል ኢኻ ትፍትን ወሲኸ ክዕርየ ወሲኸ ከስተኻኽሎ ይሕሸኒ ወሲኸ ከብሎ ይሕሸኒ እናበልካ መመሊስካ መቓብርካ ኢኻ ትኹዕት ስለዚ እንታይ እዩ ሕጂ ቁሩብ ግዜ እንድሕር ከይድዎ መመሊሱ ናብ ሽግር ክኣቱ ከም ዝኽእልን መመሊሱ ድሕሪኡ ወላ ክወፅእ እንተደለየ እውን ደዋፅእ ኣይኮን እዚ ተዓዊተዮ መራሕቲ ቀቲለዮ ዝብል ትርጉም ክህልዎ ኣይኮነ ምክንያቱ እታ ወፃፃ ኣብተን ቀዳሞት 5 መዓልቲ ገለ ክወፅእ ነይሩ
ብዙሕ ዓወታት ተጎናፂፉ ነይሩ በትናቱ መለክዕ ማለት እዩ ወላ ኢራን ብዙሕ ግብረ መልሲ ሂባ እንትኾነት ተዓዊት እተን ሃገራት ዓረብ እውን ብዙሕ ኣይተጎድኣን ነይረን ወላ እኳ ተጎዲአን እንትኾነ ደሓን ዝኾነ መጉዳእቲ ወሪድዎ ነይሩ ሕጂ ግን ሃገራት ዓረብ ከቢድ ዝኾነ ክሳራ ወሪድዎን ኣሎ ሕጂ እቲ ኩናት ተቐፂሉ ድማ መሊሱ ሕማቕ ኩነታት ከጋጥመን ከም ዝኽእል እዩ ዝንገር ዘሎ ስለዚ እቲ ፀገም እቲ ኩነታት እናቐፀለ ክኸይድ ከሎ መሊሱ ከቢድ ክኸውን እዩ ሓደ ካብቶም ነቲ ኩናት ዝደልይዎ ዘሎ ቤዝ ምስ እስራኤል ድማ በቀረባ ርክብ ዘለዎ ጀነራል ክዛረብ ከሎ ስምዑ We heard from the president last hour. If the U.S. were to take action against these power plants in Iran, basically knocking out the electricity for 92 million people, that would take the war to a next level. What can you add about the reports of communications and talks with senior officials in the Iranian government at this hour, General? Well, I don't know what's taking place in terms of the negotiations. I do know that the likelihood of talking to someone is who they believe is a moderate, but most intel people regard that someone that they're talking to as another hardliner in the Iranian administration and part of the regime. I mean, listen, what we have seen in negotiations in the past is the Iranians are willing to promise something and then cheat and lie. That is one of the reasons why we're in this in the first place, aren't we? Because we came to the realization there's no really dealing with this regime. And we have to take away their capabilities to attack us and do harm in the region. That is what this whole campaign is about. And we're well on our way to achieving all of that, Bill, to absolutely include plans to open up the Straits of Hormuz. There's no doubt we're going to open up the Straits of Hormuz because we're going to take control of it. And we'll be able to hold on to that reality over. So እንታይ ዝብል ዘሎ መሲልኩም ኣብዚ እቲ ዶናልድ ትራምፕ ዝገብሮ ዘሎ ብፍላይ እስራኤልን ምስ እስራኤል ዝደናገፁ ፖለቲካዊ ሰርክልስ ብፍላይ እቶም ኒዮካን ዝበሃሉ ናይ ውግእ ፀዋዕቲ ዝኾኑ ትርጉም ዘለዎ ወይ እውን ውፅኢት ከምፅእ ዝኽእል ስጉምቲ ኣይኮነን በሃልቲ እዮም ምክንያቱ ንኢራንሲ እንታይ ይብልካ ኣይሓፍሩን እዮም እኮ ምስኣቶም ምዝርራብሲ ዝእመኑ ሰባት ኣይኮኑን እዮም ዝብሉ መን እዩ ዘይእመን ትማል ምሳኻ ኔጎሽየት ገይሩ ክረዳዳ እናደለየ ኩናት ዝጀመርካ ስኻ ኣይኮንካን ቅድሚ 6 ወርሒ ተመሳሳሊ ኣብ ሽምግልና እናተኻየደ ከሎ ኩናት ዝጀመርካ ስኻ ኣይኮንካን ኣንታ ክንደይ ክሕሱ እዮም ገጾም ትርሓቕ ሰብ ደወደይ ክንደዚ ይሕሱ እዩ እሞ ኻ ተሓሶስ ብቐሊሉ ፕሩፍ ክትገብሮ ትኽእልና ኮንካ እዚ ኩናት እዚ ዝኣወጅዎ እስራኤልን ኣሜሪካን እዮም so who is cheating clearly ዝሰርቕ ዘሎ ዝሕሱ ዘሎ ዘታልል ዘሎ ልዕሊ ሕጊ ኮይኑ ዝኸይድ ዘሎ ስኻትኩም እዮም ግን ኣብቲ ሚድያ መፅኦም ድማ ከይሓፈሩ ኢራናውያን ቃሎም ዓጢፎም ይሕሱ የታልሉ ይብሉ ሙሉእ ዘበንካ ትሕሱ ዘለኻ ኣብ ኢራቅ ኬሚካላዊ ኣፅዋር ነይሩ ኢልካ ን1 ሚልዮን ህዝቢ ቀቲልካ ከይድካ ድሕሪ ዋላ ሓንቲ ረኸብና እንትብል ዘለኻ ሕጂ እውን ኒውክለር ቅድሚ 6 ወርሒ ተኪስና ኩሉ ኒውክለር ናይ ኢራን ኦብሊትሬት ጌርና ደምሲስናየ ኢና ክትብል ፀኒዕካ ተመሊስካ ኩናት ትጅምር ዘለኻ ዋ እምበር ዶ እዞም ሰባት እዚኣቶምሲ ሓሶትን ሓቅን ፍልልዩ ይርድኦም እዩ ዝኾነ ኣብዚ እዋን እዚ እቲ ፖለቲካ እንታይ ከም ዝመስል ክርዳኣኩም ጥራይ ዘለዎ ሓደ ግዜ እቲ ኣብ ፖለቲካሲ ቅንዕና ዘይብሎም ሰባት ገለገለ ክትብል ኖ ቅንዕና ክልዎም ግዴታ የብሎምን ኣብ ፖለቲካ ከመይ ጌርካ ንረብሓ ናይ ዓድኻ ትሰርሕ ኣሜሪካ ሕጂ እዚ ገብርዎ ዘለዉ ንረብሖም እዩ ንረብሖም እኳ ኣይኮነን ንረብሓ እስራኤል እዩ እምበር ኣሜሪካ ካብዚ ረብሓ የብላን ክሳራ ጥራይ ዘለዋ እዚ ኩሉ ቢልዮናት ትኸስሮ ዘላ ክሳራ እዩ ረብሓ ዝበሃል የብላን ግን እንታይ ንኸረዲ ኢለ ያነ ኣብ ፖለቲከኛታት ሓሶት ክትፅበየ ክትክድ ኣለካ ንረብሓ ሃገርካ ቶም ኣብ ፖለቲካ ክትነጥፉ ትደልዩ ፅባሕ ንጎ ሓሶት ከም ንቡር ክትወስድዎ ኣለኩም ተዲዮምሎም ሓሶት ከም ንቡር ክትወስድዎ ኣለኩም ኣብ ብሓሶት እትመሓደር ዓለም ሓቀኛ ኮይና ኣነ ከም መሓድር እየ ዝብለካ ያ ከም ትሰዓርን ዋጋ ከም ትኸፍልን ጥራይ ዝገብረካ ዝኽእል ተዋስኦ እቲ ዓለም ብሓሶት እያ ትሰርሕ ደን ኣብ ናይ ሓሶት ዓለም ኤርትራ ንእሽተይ ሃገር እያ ውሕድ ህዝቢ ዘለዋ ብቕንዕና ሒዝና ዋጋ ክንከፍል የብልና just play the game ኣንታዮም ዝብሉ ለባማት if you can't beat them join them ክስዕሮም ዘይትኽእል ተኮይንካ ነቲ ሲስተም ክትቅይሮ ዘይትኽእል ተኮይንካ ተጠቀመሉ እዚ ዓለም ብኸምኡ ዝሰርሕ ደር ኮይና ኣሜሪካ እቲ ዝዓበየ ሓይሊ ድሌቱ እናገበረ ዝነብር ዘሎ ደን ለርን ደ ስኪል ነቲ ጥበብ ተማሂርካ ትጠቀመሉ ኣነ ከምኡ ባህላ እዩ ናተይ መርገፂ ኣሜሪካ ሓደ ጎበ እዩ ምስኡ ተተጓኒፅካ ሽግር ክፈጥረልካ ዝኽእል እዩ ክሳዕራ ይክእልኒ ክንብል ኣይንኽእልና ግን ክንደይ ፈቲኖም እዮም ክሳብ ሕጂ እቲ ኣሜሪካ ዝበሃል ቀሊል ዘይኮነ ሃገር እዩ ዋላ ሕጂ እውን መዓት ዕዳ ኣለዎ መዓት ሽግር ኣለዎ ንብል ኣለና ግን ጥበብ ክፈጥር እዩ they always find a way ትሪኦም ኣለዎም ከመይ ይገብሩ ኣለዉ ነዳዲ ንኣብነት ኣብ ዝቕፅል ቪድዮናተይ ተኣምር ከርእየኩም እየ ነዚ ኩናት እዚ ብኸመይ ይጥቀመሉ ኣለዉ ነቲ ቁጠቦም ከመይ ገይሮም ትራንስፎርም ክገብርዎ ይፍትኑ ኣለዉ ብሓይሊ ማለት ብሓይሊ ስለዚ
نين أمريكا كتنعق تجميركا دن you're playing with fire يمزو بزبرت حوي خاص أزلا أمريكا تخيلك داك جبر لك نابخا قط أخط كم زي تخل جركا تشكال لك نابن مقنعنا يدلوني إيرترا بزوا نزي زخول إسرائيل تجبر زلا تجير ماله تم this is how you do it ولا كوي attention إسرائيل نا أمريكان أبزوريانا تقولوا دونالد ترامب كاب زمس إيرترا أبزخون يكون أكايدا نتا بوليتيكا من قدي نا أمريكا قص زخل ويقول attention أمريكان أبانا كسحب زخون نقدر يكبر يلا this is good نا أمريكا تغلال لك ترسع كخد جبرات كلا لك of course كم إيرترا إذا عمل سلها قرط خوين كخد ترسع يدخلنا معناته نحن ذكرنا سلنا بلوم ديكونه تي قربيتنا زل هاجر كل جزء بواجنا بوليتيكا خسر بواجنا ربح سلزل هو نعنا أبيسي ربح كجبر زل سلزي قد لنا بتاع attention نايتم سبعة كلمات سلزي again نملا سابت زبها زلوا دونالد ترامب انتهي كجبر زفت زلوا what is going on exactly basically plunged the country into darkness. That 48-hour deadline was supposed to expire tomorrow morning, but now Trump has delayed it by 5 days. What's more, he says talks are underway to end the war. Now, just to be clear, only attacks on power plants have been delayed. The other attacks and operations continue. And yet, this is a sudden and stunning climb down. And what is Iran saying? Well, they have not confirmed direct or indirect talks, but their foreign ministry says efforts are underway to decrease tensions with the United States. So who exactly is Donald Trump talking to? The president says his team is... هجي انتاينا نرزل نابزي دونالد ترامب انتاي نابي خيط كم زلو ازيو كبيت زخونه كنتاتينا نرزل it's really very difficult ان تكونتاتنا تكتردو ذاتو كمي زخون زلو سبزي نابي زخيت زلو اكايدانا تنخدم قمون كبيت زلو but again اتمر داتاناتنا كل غزي انتايو كوينات كقصل زدليو حيلتات الله ابتدى دونالد ترامب ابزوريو نزو كوينات نكقصلو زغددو حيلتات الله نزو كوينات كقصلو صغيطوم زحزو نتو كوينات كقصلو زبلو تنا اسرائيل لوبي عبصلوا سلو زلو نساتهم بزغبرو زلو تو كوينات نكقصل يتغبر دلو السوق ساب زلو دما اتو كوينات نكقصل كدليويم تفعل عليه ناراتيف تفعل عليه جيمز تفعل عليه صوتاتات ناغبرو دما نتو كوينات كم زنا واخ غبرو يمبر دونالد ترامب كو لنكنا حنت مسير اوصي نيرو تاسكيل وسكينا دونالد ترامب كابتا كوينات نموصا زفطرو زل دراماي I don't know. Oh, we did change the regime. I would imagine, because it's totally say Reported that this is how their conversation went. Let's go ahead and take a listen to that. the president went on to say or insist that this is regime change, because it's totally different people that were involved in the last regime. I would imagine some of the people are the same. This is the president's take on that, insisting that it's regime change. So I don't know. Sorry. كمتري وزلهم زيوم سي ام بي سي زبحاليو ناي ستاك ماركت نايت ماركت عبي ميديايو نمس دونالد ترامب تليفون تراقبهم تايلوهم رجيم تشنجي لاينا خيدنا غيرنا يد ما يلوم الله زوم حجا نزرقبهم زلو قدام ابت منغستي نبرون سلازي ولا كو خمتز دلنا انت ديكونه تي سرعات مغيار كن غيرنا لنا نابل يزارب زلو نالبات انتاي كغبر دلو مسكيناي اولو سلو صوبو كما يجرو كابز كوينات كوت كم زفتن زلو يمتري زلو ولا كو واحد لهم تزي كاله تزرباناتو دحنا بزوك الله Insisting that it's regime change. So I don't know, Cyrus. It's like an attempt for Trump to declare mission accomplished. I don't know. Oh, we did change the regime because we murdered the Ayatollah, and now his son is in charge, who's reportedly more hardline. I mean, they killed a bunch of the people who he even said that they killed a bunch of the people that they thought maybe they would be negotiating an end to the war. So he's trying to frame this, I guess, as some sort of a positive. Yeah. Look, if this is what it takes to say mission accomplished, Mr. President, you're a genius. You've accomplished the Masterful regime change, sir. Nobody else, and I really mean nobody, could have done it. Quite like you. Quite like you. I'm giving you all a preview of, I'm going to try and style out my way on Fox News and give it incredibly serious, like take praising him, but also pepper it with little things like that and be like, thank you for your bravery in this decision. So yeah, I mean, look, if this is what it takes, this is what it takes. At the very same time, we've got this interview that he just did with Maria Bartiromo. Let's take كم زبلو زلو انتايم زبلو زلو دونالد ترامب نايب حق عود دليل كم زنبره يمزارب زلو سلازي تتدليل زنبركا كم زعينت ميشن اكومبليشمنت ندحر خوينو وحقو سكا سرعات كير كايو نتي اياتولا قتيلكا ودو سلطان تركيبلو نتوم جنرالات قتيلكا كابوم اخررتن لعل زخون سلطان تركيبهم ملو
ስለዚ እዚ እንድሕር ኮይኑ ነይሩ ዕላማኻ እንኳ ሓጎሰካ ተባዕ ከማኻ የለና ኣብ ታሪክና በሊላ ገጸሉ ኣለዉ እቶም ፎክስ ኒውስ ከም ኢሎም እዮም ዝንእድዎ ስለዚ ቡ ጌርና ክንወስዶ ንኽእል ኢና ድሕሪ ቡ ዓወት ኮይኑ ዝስማዓካ ኣሎ go for it ብልወሎ ከምኡውን ኣብዚ ኣብ ፎክስ ተዛሪቡ ነይሩ Welcome back. I just spoke with President Trump and he told me that Iran wants to make a deal badly. He said that the talks have been ongoing. I said, how much longer will this conflict go on? He said the talks, I said 5 days to halt or postpone strikes on the electrical infrastructure. It could happen sooner, he said, but I have put down 5 days. I asked him what his reaction is to Iranian state television saying that there are no talks, and he said he's not sure what they are referring to because the most recent talks happened, in fact, last night with Steve Witkoff and Jared Kushner and their counterparts. ስለዚ ዶናልድ ትራምፕ ኣይተዛረብናካን ምሳና ኣይተዛረብካን ስለ ዝበልዎ ብሃገራዊ ቴሌቭዥን ናይ ኢራን ምስ ዶናልድ ትራምፕ ዝርርብ ኣየካየድናን ስለ ዝበሉ ኦልሬዲ ተጋሊፅካ ኣለኻ ስለ ዝበሃል ዝነበረ ደው ኢሎም ሓቲቶሞ ኢራን በቃ መራይ ከፊዎም ዘሎ ዲል ክገብሩ ይደልዩ ኣለዉ ተዘራሪብና ኣለና ይብሎም ኣሎ እቲ ኩናቱን ክውዳእ ከም ዝኽእል ዘመልክት ብምሉእ እዚ ነቲ እሳውን ንባላ ናይ ማርኬትስ ሪፖርት እያ ትብ ስለዚ ነቲ ዕዳጋታት ንምርግጋእ ንስቶክ ማርኬት ንምርግጋእ ነቲ ናይ ነዳዲ ዕዳጋታት ንምርግጋእ ዝገበሮ ፈተና እዩ ነይሩ ስለዚ እቲ ኩናት ክውዳእ ከም ዝኽእልን ክዘራረቡ ከም ዝኽእሉን ናብ ምዝራብ ገጾም ይኸዱ ከም ዘለውን ምስ ኢራን ድማ ተዘራሪቦም እዮም እቲ ኮሚኒኬሽን ናቶም ኩሉ ስለ ዝሰበርናዮ ምናልባቶም ዳ ቴሌቭዥን እቲ ሓበሬታ ዘይበፅሖም ከይከውን እናበለ ክሸፋፍኖ ከም ዝፈተነ እዮም ዝነግሩ ዘለዉ ግን ብዙሓት ሰባት ድማ ሚቲ ከኣምንዎ ይከኣሉን ኣለዉ ምክንያቱ ዶናልድ ትራምፕ ሳጓላቶ ሳ ድማ ታኮያ ትብል ዶናልድ ትራምፕ ሓሳብ ኣበጊሱ ኣይውዳእን እዩ ንድሕሪት ከም ዝመልስን ከም ዘዝልኽን ከም ዝፈርህን እያ ትበልፅ ስለዚ ትራምፕ ኦልዌይስ ቺክንስ ኣውት ይብልዎ ስለዚ ልክዕ ከማይ ዝኸውን ዘሎ እታ ታኮ ትብል ሚቲ ካብ ሚቲ ኣሰር ይሃጅውን ሃዲዱ ይኸይድ ኣብ መወዳእታን ከተግብር ኣይክእልን እዩ ንድሕሪት ድምለስ ብፍላይ ሓያላት ተገጢሞሞ ምስ ቻይና እንተኮይኑ ምስ ራሽያ እንተኮይኑ ምስ ኢራን እንተኮይኑ እምበር ምስ ኤሮጳስ ኣይምለስኒ ኤሮጳ ደንዲንዎም ዘሎ እዩ ኣብ ኤሮጳ ጥራይ ታስብነቱ እንተስርዩ እንትሰርሕ እቶም ካልኦት ፅቡቅ ገይሮም ፈሊጦሞ ስለ ዘለዉ ንድሕሪት ንኸዝልቕ ጥራዮም ዝገብርዎ እምበር ንቕድሚት ክኸይድ ኣይገብሮን እዮም ስለዚ ከም ንሪኦ ዘለና ዶናልድ ትራምፕ በቲ ሓደ ረጂም ቸንጅ ገይረ ክብል ይፍትን ኣሎ he is trying his best to exit ካብቲ ኩናት ንክወፅእ ዝፍትን ዘሎ ባት ኣብዚኣ ግን ኣላታ ዶናልድ ትራምፕ መታለል እዩ ነቲ መታለል ድማ ይጥቀመሉ እዩ ካልኣይ ስትራቴጂ ናቱ ግን there is another strategy ምክንያቱ this video ኣብዚኣ ስምዑች 5,000 US troops appear ready to storm the Harg Island. If reports are anything to go by, a contingent of 4,500 US sailors and Marines have been dispatched to West Asia, backed by helicopters, F-35 jets and armored landing vehicles. Iran has the Strait of Hormuz in a chokehold. Nearly 1/5 of the world's oil passes through this strait, and now it's shut. And even though Trump would like to tell himself that he's mostly won this war, on ground the reality is that there is increasing pressure to reopen the strategic artery. It appears that his plan may be to take a small, unassuming yet crucial Iranian island, not Tehran, not mainland Iran. A tiny patch of land. ከም ትሪእዎ ዘለኹም ዶናልድ ትራምፕ ወታደራዊ ስጉምቲ ክወስድ ብዙሕ ፀቕጢ ከም ዘለዎ እዩ ዝንገር ዘሎ እዚ ማለት ድማ ነቲ ካግ ኣይላንድ ዝበሃል ንክሕዛ ፀቕጢ ይግበረሉ ከም ዘሎ እዩ ዝንገር ዘሎ እንታይ ማለት እዩ እዚ ብዙሓት ሰራዊት ወታደራት ናቱ ይንቀሳቐሱ ከም ዘለውን ነዘን 5 መዓልቲ ተፀበዩ ንዝበለ ድማ 5 መዓልቲ ክወስደሎም እዮም ነቶም ወታደራት ቦትኦም ንክሕዙ ስለዚ እቲ ስትራቴጂ ናቱ ናይ መሬት ኩናት ከካይድ ከም ዝኾነን ኣብ ባይታ ብባይታ መሬት ኩናት ከካይድ ይዳሎ ከም ዘለዎን ንዑ ዝኸውን ባይታ ወይ እቶም ሰራዊት ቦትኦም ስለዘይሓዝዎ ልክዕ ከምቲ ኣብ ቅድሚ እቲ ኩናት ዓበይቲ መራኸቡ እናቐረበ ከሎ ናብ ጀኔቫ ዶ ናብ ዖማን ዶ እናበለ ዝርርብ ዘካይድ ዝነበረ መዳለዊ ዝጥቀም ነይሩ ሕጂ እውን እንተኾነ ናይ ኣጋር ኩናት ከካይድ ስለ ዝኾነ ክሳብ ሽዑ ግን እቶም ወታደራት ቦትኦም ስለዘይሓዙ ዘለዉ ዝተፈላለየ ድራማታት እናገበረ ነቲ እዋን ግዜ ክገዝእ ግዜ ክሽምት ግዜ ክሰርቕ ይፍትን ኣሎ ዝብል ዘረባ ኣሎ ኢት ሜክ ሰንስ ምክንያቱ ነዚ ካግ ኣይላንድ ንክወስዶ ከም ዘለዎ ብዙሕ ግዜ እዮም ዝነግሩ ነይሮም ዝበዝሕ ነዳዲ ናይ ኢራን ኣብዚ ቦታ እዚ ዝፃረ ካብዚ ቦታ እዚ ዝወፅእ ስለዚ ነዚ ቦታ እዚ ክቋፅር ወይ እውን ናብቲ ወሽመጥ ሕርቡዝ ቀሪቡ ኩናት ከካይድ ከም ዝደሊ እውን ዝገልፅ ሓበሬታ ኣሎ ስለዚ ኣጋይን እቲ ኩናት ናይ ምውዳእ መንፈስ ናቱ ብቐሊሉ ዝርአ ነገር የለን so he's
ከምዚ ገይሩ ክዛረብ ናይ ሰላም ቋንቋ ክዛረብ ፀኒሑ ናብ ኩናት እንተኣትዩ እውን ዘገርም ኣይኮነን ኢራናውያን ባይ ዘ ወይ ኣብቲ ዝሃብዎ መልሲ ይሕስዩ ዘሎ ምስ ተዘራረብና ንምንታይ ከም ዝብል ዘሎ ድማ ፈሊጥና ኣለና በቲ ሓደ ነቲ ዕዳጋታት ከረጋግእ በቲ ካልእ ድማ ግዜ ይድሽምት ዘሎ ካልእ ዓይነት ኩናት ክገብር ይሓስብ ስለ ዘሎ ኢሎም እዮም ፅሒፎም ነይሮም ሶ ዴይ ነው ኦልሬዲ እንታይ ፕላን ክሓስብ ከም ዝኽእል ኔክስት ስቴፕ ናቱ እንታይ ክገብር ከም ዝኽእል ብኸመይ ክመፅኦም ከም ዝኽእል ዳትስ ዋይ ድማ ንሳቶም ነቲ ፕሬሸር ናቶም ብፍፁም ከልዕልዎ ዘይደልዩ ዘለው እዚ ክበሃል ከሎ ግን ንሳቶም እውን ኩሉ ካርድታት ኣብ ኢዶም ኣሎ ማለት ኣይኮኑን መዓት ክሳራታት እውን ኣለዎም ንሳቶም ስለዚ ንሳቶም እውን እቲ ዕድል እንተተረኺቡ ብግብፂ ብፓኪስታን ብቱርኪ ዓቢሉ ዝግበር ሽምግልናታት ኣሎ ፈተነታት ኣሎ ይበሃል ኣሎ ስለዚ ጽቡቕ ዕድል እንተረኺቦም ንሳቶም እውን ዲል ክገብሩ ኣለዎም ዝብሉ ሰባት ኣለዉ ቢካዝ at the end of the day ኩናት ኣብ ጣውላይ ዝውዳእ ማስ ትውዶ ይትሕቶ እምበር ንክውዳእ ዘለካ ተኽእሎ ግድን እዩ ኣሜሪካ ድማ ዶናልድ ትራምፕ ዕድል ኣለዎ ካብቲ ኩናት ንክወፅእ ንእሽተይ ዕድል ተሪፍዎ ኣሎ ካብዚ ኩናት እዚ መህደሚ ተስኢኑ ግን ሓደጋ ክኸውን ከም ዝኽእል ምግንዛብ የድሊ እዮም ዝብሉ ዘለዉ and the stability of global oil markets. Because Karg Island isn't just another outpost on the map, it's the artery through which Iran's oil lifeblood flows. Over 90% of the country's crude exports pass through Karg. It's roughly 50 kilometers off Iran's southwestern coast, dotted with oil tanks, loading platforms and jetties that connect directly to tankers bound for Asia. Taking Karg means holding the Iranian economy hostage, but damaging its oil terminals. That could cripple not just Iran, but energy flows for much. ስለዚ ከም ትሪእዎ ዘለኹም this is going to be another very very interesting ኣገዳሲ ነጥቢ ናይቲ ኩናት ክኸውን ዝኽእል እዩ ካብ ዝጅምሩ ሓያል እዋን ነዚ ደሴት እዚ ብዙሕ ነዳዲ ናይ ኢራን ኣብዚ ዝፃረ ዳርጋ ልቢ ናይ ኢራን እዮም ዝብልዋ ቁጠባ ናቶም ኣብ ነዳዲ ስለ ዝምርኮስ ነዚያ እንድሕሪ ሒዞም ንቁጠባ ናይ ኢራን ንምንብርካኽ ድሮ ብዙሕ ነገር እንዲምዕንዮምሎም ዘለው ነዚያ እንድሕሪ ሒዞም ድማ ነቲ ሃገር ንኢራን ጠቕላላ ኩናት ጠጠው ከተብል ከም ዘይትኽእል ገብርዎ እዮም ማለት እዩ ኢራን ናይ ግድን እዮም ክቃለሱ ነዚ ሕጂ እውን እንተኾነ ከም እዮም ዝብሉ ዘሎ there's no way ኣብዚ ጉዳይ እዚ ምስ ኣሜሪካ ክንዘራረብ ክንብል ሓደ ካብቲ ናይ 12 መዓልቲ ኩናት ተባሂሉ ዝፍለጥ ኣቐዲሙ ዝሓለፈ እዋን እስራኤል ምስ ጀመረቶ ኣብ ወርሒ 6/25 ዝነበረ 12 መዓልቲ ምስ ተዋግኡ ስለምንታይ ጠጠው ኣቢሎሞ እቲ ሱፕሪም ሊደር ሕጂ ተቐቲሉ ዘሎ ንሱ ስለ ዝኣዘዘ እምበር ኢራን ኣብቲ ናይ መወዳእታ መዓልትታት እያ ክትዕወት ጀሚራ ነይራ ኣብቲ ናይ መወዳእታ መዓልቲ እስራኤል ኤር ዲፈንስ ሲስተም ናታ ተዳኺሙ ስለ ዝነበረ ሽዑ እያ ፅቡቅ ጌራ ክትሃርማ ጀሚራ ነይራ ሽዑ ጠጠው ምባሎም ድማ ዓብ ጌጋይ ነይሩ እዮም ተባሂሉ ፅቡቅ ገይሮም ሽዑ እስራኤል ከሰንብድዋ ነይሮም ካልኣይ ግዜ ክደግሙ ከምዘይክእሉ ክገብርዎም ነይርዎም እዩ ዝበሃል ስለዚ እቲ ሱፕሪም ሊደር ተዓቢ ዓብ ስለ ዝነበረ ዝገብሮ ዝነበረ ውሳነታት ንሱ እዩ ዝያዳ ሓደጋ ኮይኑ ይብሉ ኣብዚኣ ሓንቲ ዘረባ ኣላ ኣበይ ኣላ መስለኩም ከመይ ይዛረቡ ሓደ ግዜ ምቲ ሰብስና ኣብ ምንታይ ደረጃ ኣብፂሖም ኣለዉ ኣብዚኣ እስከስምዖ A few things. Number one, I mean, just ask yourself, is the Strait of Hormuz opening anytime soon? Right, No. Iranian infrastructure, I would be very skeptical about these claims. So, it's all market manipulation and game playing as far as I can tell. Exactly. That's, final, like, in terms of what we know as of the entire U.S. government, gas go up by $1 a gallon in a single month. Diesel, everything is all start to get more expensive. It just feels like you can't do anything anymore, even just normally, right? And that's the worst possible thing. Government rarely touches you directly in your life so effectively. Tens of millions of people fly every single day in the country. Every single ብሓፈሻ እንታይ እዮም ዝብሉ ዘለው እቲ ኩነታት ብዘይ ገድስ ኣበይ ኣለኻ ኣብዚ ዓለም ክትንክፈካ ዝኽእል ኩነታት ምዃኑን ንኩሉ ሰብ ክትንክፍ ዝኽእልን ንኩሉ ክሳራ ከስዕብ ዝኽእል ምዃኑን እዚ ኩነታት እዚ ድማ ብቐሊሉ መፍትሒ ክርከቦ ከምዘይክእል እዮም ዝዛረቡ ዘለው which is very interesting ካልእ ኣብዚ እንታይ ዝብል ዘረባ ኣሎ መሲልኩም እዚ ዶናልድ ትራምፕ ነዚ ኣሚንካ ምኻድ ማለት ክሳዕ ክንደይ ብሓዊ ምፅዋት ምዃኑ ዳርጋ ሰብ ፈሊጥዎ እዩ ሰብ እዚ ፈፂሙ መትሓዚ ዘለዎ ሰብ ኣይኮነን listen to these people ብፍላይ ሚድያ ናይ ዓድን ተስፋ ዝቆረፀ እዩ ዝመስል ካብ ኣሜሪካ that can look at what we just described and see it clearly. It's a war, but it's not a war. It's an excursion. We've already won, but we haven't won. We'll be home in a week, but we might be there for months. We're going to change the regime, but we don't need to change the regime. They've got a nuclear capability, but we destroyed their nuclear capability 9 months ago. They might get a nuclear capability, but there's no way they're going to get a nuclear capability. We need to keep the Strait of Hormuz open. We don't need to keep the Strait of Hormuz open. We need your help, but we don't need your help. Send an aircraft carrier. Don't send an aircraft carrier. We don't need your help, but if you don't send your help, we're going to attack you and insult you. And in fact, even if you do send help, we're going to attack you and insult you because we are Donald Trump, a deranged liar. ናይ ባዓቂ ዘማርር ዝጋዜጠኛ እንታይ ዝብል እዚ ሰብ እዚ ኣብ መዓልቲ 3 ዓይነት መርገፂ ደስማዓና ዘሎ ይብል
حنسب سرعات كنقير هنا يبل صنيهلو دما سرعات مغيار اي كالني خمي غير كاي كال يبل صنيهلو نسعر علينا كل دمسيسنا هنا يبل قبطني له دما حيل اللوامي وكال سولو زغول منقد اللوامي يبل بتخاله وقي يكون نقبر زلنا يبل وقي يبل بتحاده كينات قلتي في كودي لان كان يخبل صنك قصل يخايبل بتي نتو مالتي حجزوني يبل حجزكم هيدلني يبل حيالاتنا يبل صقم لنا يبل بقى اب مرقصناتو انتاي مخانو كنفلط اينخلنا زياده ما يتعلمنا نبرا زلنا دونالد ترامب يزورا زليلو لتني سايكل دما زينا زبحال فتصيم كالا ارست اتنشن كم زي ركب يغير وزلو نتدي زينا زبحال زي تارغامي تخامي تقصاصيرو خنبل نغلينا مونياتو هذا مراحي تعنا زلو مراحي درينج دي زلو سب اوريدي نا امرو سنتلنا زلو مالتي هذا مراحي لومي هذا مرقص نحريبك انت واحد نستوسن مالته تصبيو نزي علامه زي سرع زولت دونالد ترامب قال اما معلتي زغير باي ذا واي ابزياني راح انت دساقتني انت يوم زولو زمسيل كونتا تويتنا تكري خلو اسكتا تويت زياده يعني اوكي ابزك زارب كله ابزياني مثلا I don't know if this is انت مسيلكم. Let's look at Trump's message first. To report and which from Harry Potter written by Trump. Infrastructure for a 5-day period. And that is certainly written by Trump. Look at all the typos. Pleased to report instead of pleased to report, and which from Harry Potter instead of WHICH. انتهت بلدلا زياغا زيا تويت زيا دونالد ترامب على كم صحافه رغصنياتات ينايلو سلازي دايركت لكابرسو كاب نفسو زوص تويت يا مخنياتو ناتو مخانو متفليتنا يبلو سبيلينج يغالو اصحافه تخكل ايكونن ازي ايكونن ناي حدا هاجر مراحي قالوا امريكان زبلوي ولا انجليزا ناي هاي ناي انت مغلق ناي حد فابريكا مراحي كون زغبو يكونن بتدرجه نقحتناتون درجه فلطتناتون يمزلو مخنياتو انجليزاوي ولا سي امريكاوي انجليز ቋንቋ ዲኑ ግን አይጽሕፍኒ ዝሰብዚ ብዙሕ ጌጋታት ዝፍጽ ስለዚ እቲ ዘገርም ከዓ ኣነ እኳ ብኸመይ የድፈትዎ ዶናልድ ትራምፕ ሓቂ ንምዝራብ ነዚ ፅሑፍ እዚ ናቱ ናይ ፕሬስ ሰክረታሪ ካልኦት እዮም ርኦም ክፅሕፍዎ ዝግባእ ግን እሶም ዘዝፅሕፉ ነይሮም ካብ መዓት ሽፋን ምርኣና ነርና ባዕሉ ስለ ዝፅሕፎ ነቲ ሃጓፋት ደውፃልና ስምዒታዊ ስለ ዝኾነ ድማ 48 ሰዓት ገለ ኢሉ ተፈራሪ ሽዑ ድማ ካብኡ ንክምለስ ድከቱ ዝፀግብ ዘሎ እምበር መንዶ 48 ሰዓት ኢልካ ፈራሪ ሂልዎ እዩ እንተዘይፈራርህ እኮ ስርሑ መቐፀለ ነይሩ ስኮይኑ ግን መጠንቀቕታታትን ዓበይቲ ቃላትን ገይሩ ኣብ በዓል ኤውሮጳ ስለ ዝሰርሓሉ እሱ ነዞም ኤውሮጳ ነዚ እንተዘይ ጌርኩሞ ኣብ ውሽጢ 5 መዓልቲ እንተዘይ ተፈፂሙ ታሪፍ ናብዚ ከዶ ይበ ገለ ናበለ ዝጥቀመሉ ዝነበረ ታክቲክ ይሰርሓሉ ስለ ዝነበረ እዩ እጅ ግን ኣብዚ ኩናት እዩ ኩናት ድማ ክሰምዕዎን ክእዘዝዎን ዝደልዩ ሰባት ኣይኮኑን ስለዚ እቲ ዝገብሮ ዘሎ ኣልቲሜት ይብልዎ መጠንቀቕታታት ንሱ ዝያዳ ኣብ ግድጓዝ ዘእትዎ ዘሎ እዮም ዝብሉ ብዝኾነ ከም ትሪእዎ ዘለኹም መላገፂ እዩ ኮይኑ ዘሎ ዶናልድ ትራምፕ ብኩሉ መንገዲ ድማ ተመሳሳሊ መደምደምታ እዩ ዝመፅእ ዘሎ أنا and clearly إذا كنا تاتزي بقليلو كسجار زخلا يكونن أبزو أنت زاريبني يرسم عواز كنت هيدو. And I think it'll end it very, very substantially. They want very much to make a deal. We'd like to make a deal too. We're going to get together today by probably phone because it's very hard to find a country. It's very hard for them to get out. Will Iran still be able to control the flow of oil? Be jointly controlled. By who? Maybe me. Maybe me. Want the United States to be Me and the Ayatollah, whoever the Ayatollah is, whoever the next Ayatollah. Look, and there'll also be a form of a very serious form of a regime change. Now, in all fairness, everybody's been killed from the regime. They're really starting off. There's automatically a regime change. Nothing is clear yet. Some Israeli sources say the US is talking to Iran's parliament speaker. His name is Mohammad Baghir Ghalibaf. Reports say he's exchanging messages via Pakistan, Turkey, and Egypt. And if true, this is big news. The markets are already cheering. بحفشة مسمني زارب كم زلو كسب حجي أي تفلتنا اللون دي بحال دلو دونالد ترامب بزو عندي دلناززن زاربن زلو exactly بسمني تزارب زلو انتهي قد زارب زلو زبل حركة بتي أزارب عرستقين زلو جي نزارب على نايزبل زلو مخنياتو مسمن كم زارب ونا ينفلتنا وكلهم سلازة قتلنا يوم يزبل نسيكو نزغت زلغن إسرائيل لتم راح تمولهم أم مقتال كده دلا ዲያብሎስ ዝኾነ ነተንያሁ ዝገብሮ ዘሎ እምበር ዶናልድ ትራምፕ ንነዊሕ ኣብ ኩናት ክፀንዕ ዝኽእል ሸውሃት ዘለዎ ኣይኮነን ምክንያቱ ኣጋይን
ኣብ ዕዳጋታት ዝኣምን ስለ ዝኾነ ስታክ ማርኬት ድማ ንቁጠቡን ንገንዘቡን ስለ ዝትንክፎ ኩናት ድማ ንስቶክ ማርኬት ሕማቅ ስለ ዝኾነ እምበር ናይ ደቂ ሰባት ሂወት ስለ ዘገድሶ ይኮነ ዶናልድ ትራምፕ ብፍጹም ሂወት ሰባት ዝግደስ ሰብ ኣይመስለኒ ግን ገንዘብ ስለ ዘገድሶ ዕዳጋታት ክርበሽ ኣይደልን እዩ that's why ድማ ሓፂር ዝኾነ ሓፂር ግዜ ክገብር ዝኽእል በነነዊሕ ተጸሚሙ ክሳራታት ናገበረ ክኸይዝደሊ ሰብ ኣይኮነን ብሓፈሻ ይዘራረብ ኣሎ ምዝ ኣባል ናይ ባይቶ ይዘራረብ ዘሎ ይዝባል ዘሎ ግን እንታይ ውፅኢት ከምፅእ ክልት ዝርርብ ሕጂ ኢና ክንሪኦ and it's a very interesting time to live and ብሓቂ ምስ በዓል ዶናልድ ትራምፕ ዘለዎ ዓለም እዚኣ ትመስል እታ ኩነታት ንሕና ድማ ነቲ ኩነታት እናረኣና ዘድሊ ሓበሬታ ክንበኩም ክንፍትን ኢና ላይክ ምግባር ሼር ምግባር ርእይቶኹምን ሓሳብኩም ግደፉ እናበልኩ ነዚ ፕሮግራም ኣብ ዝኹድየ ዝቕፅል ብዛዕባ ቁጠባ ብፍላይ ድማ ነተን ሃገራት ዓረብን ናብ ዞባናን እንታይ ፅልዋ ኣለዎ እዚ ኩነታት ኣብኡ ክንሪኦ ኢና ሳብ ሽዑ ቴንክ ዩ